ብዙሕ ግዜ ምስ ሰባት ዘለና ርክባት ፍቅራዊ ሂወት ጥዕናዊ መዳያትናን ስራሕትናን መዓልታዊ ንጥፈታትና ክንሕድስ ንብል ኢና ግን ኣይሕደስናዮም ዘለና ስለምንታይ ኣይሕደስናዮም ብኸመይ ክንሕድሶ ንኽንሕድሶ ክንገብሮ ዘለና መገድታት ክንዕዘብ ኢና ተኸታተሉና ኢኹም ሰላምታ ይረሳዕኩም ዘለኹም ክቡራት ቤተሰብ ከመይ ቀኒኹም ንስኹም ዘለኹ ሓውኹም ዮሃንስ እየ ሰብስክራይብ ተዘይጌርኩም ሰብስክራይብ ደወላን ብምጥዋዕ ቤተሰብ ኩኑ ላይክ እንድሕር ጌርኩም ናብ ብዙሓት ሰባት ዩቲዩብ ክልእኹ ተኻፈልቲ ዝመደባትና ክኾኑ እዮም ሼር ንመቕርብ ቤተሰብ እንድሕር ጌርኩምሎም ከዓኒ ተኻፈልቲ ናይ ዝናትና መደባት ይኾኑ እሞ ሂወቶም ነገራቶም ጥዕንኦም ፍቕራዊ ኩነታቶምን ይሕድሱ ማለት እዩ ግን ቅድሚኡ ክሓተኩም ስለምንታይ ክሳብ ሕጂ ዘይሕደስክዎ ፍቕራዊ ሂወተይ ጥዕናዊ ስራሐይ ምስ ሰባት ዘለና ርክባት ኢልኩም ሓሲብኩም ትፈልጡ ዶ መልሲ ኣብ ኮመንት ክጽፍ እየ በዛ ምስጢራዊት ተኽሊ ንመልከት እዛ ተኽሊ እዚኣ ብዛንታ ኣብ ሰማዕኩ ኣዝዩ ባሂልኒ ንዓኹን ባህ ከም ዝብለኩም ርግፀኛ እየ እቲ ልሙዕ ኣውፅልታን ሰሓቢ ተባሃግን እዩ እንተኾነ ሓደ መዓልቲ እቲ ሰሓቢ ኣውፅልታ ክቕምስልን ክረግፍን ጀሚሩ ሓላፍ መገዲ እውን ሓዝን ክስንብድን ጀመረ እቲ ወናኒ ገረ እውን ዝንፀግ ነፂጉ ከምቲ ዝነበረቶ ክትከውን ኣይከኣለትን ሓደ ዘየስተባሃለሉ ነገር ኣሎ እሱ ከዓ ልክዕ ንሕና ማዳ ወይ ምስ ሰባት ዘለና ርክብ ስራሓትና ነገራትና ሂወትና ኩነታትና ብሙሉእ ነገር ከየስተውዓልና ግን ከዓ ክንቅይሮ ንብል እሞ ዘይቀየርናዮ ኩነታት ኣሎ ዘየስተውዓልናሉ ኩነታት ኣሎ ዘየመሓየሽናዮ ኩነታት ኣሎ እሱ ንምምሕያሽ እሱ ንምግባር ስለ ዝኾነ ሓንሳ ማዳ ምስ ወፀካ እንታይነቱ ካበይ መበገሲኡ ስለምንታይ ከም ዝወፀ ብኸመይ ክትቅይሮ ብኸመይ ጥዕና ክትረክብ ከም ትኽእል ብኸመይ ከ እቲ ነገራት ክተሕውዮ ከም ትኽእል ኣይፈለጥካን ዘለኻ ስለዚ እዚ ነገር እዚ ክትርዳእ ክትክእል ኣለካ ከምኡ ጋስራይት ከምኡ ፍቕራዊ ሂወትካ ከምኡ ስራሓትካ ከምኡ ከዓኒ ካልኦት ንጥፈታትና ክንዕዘብ ስለ ዝኾንና ማለት እዩ ሕጂ ኣብዚ እቲ ንግዚኡ ዝኸውን ነቲ ማዳድዩ ነቲ ጋስራይት ኢልና ዝለኻኸ ወይ ከዓ ጥሕኒ ፀባ ወይ ከዓ ኣብ ሕክምናታት ከድና እንታይ ንገብር መድሃኒት ንወሃብ ግን ንግዚኡ የሰጉመና ልክዕ ከምታ ተኽልት እያ ማለት እዩ ግን እሳ ስለዘይሓሻ ንሕና ይሕሸናን ማለት ኣይኮነን ኣብዚ ነገር እዚ ግን ሓደ ዕሙቕ ኢልና ክንርድኦ ዝደለኹ ነጥብ ኣሎ ስለዚ ምዛ ምስጢራዊት ተኽሊ ዘተሓስክዎ ማለት እዩ ናይዛ ተኽሊ ኣገዳሲ ባእታ ኣለዋ እሱ ከዓኒ ኣውፅልታ ኣገዳሲ ባእታ እዩ ጉንዳ ዋላ እቲ ሰራውራ ማለት እዩ ንዓና ከዓኒ ከምኡ ኣገዳሲ ባእታታት ኣለውና ብልክዕ እቲ ገፅና ድዩ እቲ ካልእ ንጥፈታትና ኣገዳሲ እዩ ኣገዳሲ ይኮነን ማለት ኣይኮነን ግን ኣብኡ ዝያዳ ብምስራሕና ስጋ ሕጂ ዝረኸብናዮ ለውጢ ኣለና ድዩ እንድሕር ኢልና ኣይኮነን እዩ ትመሲ ስለዚ እንታይ ጌርና ክንሕድሶ ከም ዘለና ክንምልከት ኢና ነቲ ማዳን ነቲ ጋስትራይትን ዝለኻኸብ ምልኻይ ወይ ከዓ ዝስተ ብምስታይ ስጋ ሕጂ ክድሕ እንተዘይክኢልካ እታ ገረ እውን ስፕሬይ ብምግባር ካልእ ዝግበር ነገራት ብምግባር ኣብቲ ዝድለ ለውጢ ክተምፃልካ እንድሕር ዘይክኢላ ደን ዕሙቕ ኢልና ክንምልከቶ ዘለና ኣርእስቲ ስለ ዘሎ እዩ ሕጂ እንታይ ክንሕድስ ከም ዘለና ክንዕዘቦ ኢና ማለት እዩ እዚ ፓርቲ እዚ ከዓኒ እቲ ሰራውር ናይታ ገረብቲ እያ ክፍወስ ክኽእል ኣሎ ምክንያቱ ማይን ማዕድናትን ዘመሓላልፍ ክፋላት እዩ ናትና ሰራውርና ኣየና እዩ ዶ ትብሉ እንተለዉ እዚ ነገር እዚ ኣነፂርና ክንከታተል ኢና ተኸታተሉኒ እቲ ናትና ሰራውር ንብሎ ዘለና ከዓኒ ኣተሓሳስባና እምነትና ኣመለኻኽታና ኣጠማምታና እዩ እዚ ነገር እዚ ከይተቐየረ ካልእ ነገር ድላይካ ትምህርቲ ምምሃር ድላይካ ስራሕ ብምስራሕ ድላይካ ሰባት ምርካብ ክመፅእ ዝኽእል ነገር ኣሎ ድዩ እንድሕር ኢልና እቲ መልሲ ካባኹም ይኹን ብኣይ ወገን ግን ቶታል የለን ኣብ መብዛሕትኡ መጥናዕትታት ዝተገብረሉ እውን እሱ ስለ ዘይኮነ ማለት እዩ ስለዚ ኣብዚ ነጥብ እዚ ኣዝይኹም ተገዲስኩም ስምዑኒ ንኽንሕድሶ ክንገብሮ ዘለና መንገድታት ክንዕዘብ ኢና እዘን 5 ደረጃታት ተመልኪትና
تعذبنا أبي وتنا ندحر أبلاي كنجبرن كنسرحن كنتكمل ندحر جميرنا كنلوتينا مالتي تقدميتي جزاء رأسها مفلاتيو إزي إمنتك حساباتك أملاخاتك تفلتو ليخا تفلتو ندحر كونكا تصبق إزي إمنتك أملاخاتك حساباتك سمعتاتك انتايو نقدمي ديز وصدكا زلو ولاس ندحريتك تعذبك يا لخدو انت زي تعذبك يا حجة تعذبو لك بخمي جيركا خم تعذبو قل أبزي النت بتاسين أتوكيركم حزني علتاوي مزقب كتمزقب كتكلال لك كم تقدم نبلود نبرنا أجندا نبلود نبرنا أتي أجندا ناتنا ويكا تراز ناتنا حزنا معالتاوي كنمزقب كنكلال لنا مالك كاب مغتال معالتاوي أستنتنو أبيوتنا خنقبر لنا إذا خنقبر ندح جميرنا جزاء رسنا عند فلتنا جزاء رسنا عند لوتنا جزاء رسنا عند حدثنا أبتخن بطحدلنا كن بطحنا خلينا تخليتون أونتاوي التحساسبة كده معبل لك إذا مالت نتقالو تاو التحساسبة بأونتاوي مغياري إذا مالت جن شجراتك شلل شجراتك نتقرم شجراتك زللو ما يكونن انتاي دا أم مفتحيتاتهم أدهب أم مفتحيتاتهم أدهبي بخمي يفتحهم بخمي يغيرهم بخمي أبتا أنا دليو بتصح كنبل دال لنا دا أمبر إذا شجر إذا كويلنا أبو ندحر تزفقنا أبو خوف فيلنا بقى بو طرح نحسب ندحر هلينا زمت نجر لنا اوكي إذا نجرت بخمي يغيرو يخليلك بمحساب أو أنتو يغيرو خم تخيل اوكي جن بخمي زبل حساب اندحر كنا متجميرنا من قدتاتو كرايونا يجمرو مالت إذا مالت كالك كعكمتا اتا قربتيا اتشقر مثمتا زنتساق مستناتا قلا جن كعز حشا نقر زيلا ملس سيلو جن ابتسراورا كيدو تزدللي أما جاكبات زدل المدهنيات بملو مسجبر الله خمس نبرة تستمسك نحناون ملسيلنا تأونتاوي نجارات ممتع مالت ماي نتاجربتيا مستاي مالت ماي مستاي مالتك نعخا تأونتاو أتحساسبا ممعبال مالتي كابزي سالساي من قد قالنا كبابي زبحال لنا نحنا وصيت كبابي ناس لزخنا مالتي كبابينا خاني مزدو قفخان أونتاو سبات أمرونها كحجزوه خمعبلوه زغول سبات راح كبابا مالتيو لك أكلتي أبجبو كبابيهم ندحر عابيهم تجبو فراء تجبو حملواي زخونة قزلي يهبوخا مالتيو الصخا أبتجبو بوتاخا ندحر هالليخا نعخا خدقفوها خمس غلو أتحساسبها خدقفوه كتجبر كم تخيل كتكون كم تخيل كتبتصح كم تخيل زبلو خا ندحر توعل هالليخا هيوتكا اتدليخايو زلخا عبيت اتدليخايو زلخا نجر كتحدثو قليل سلازخونه سخا اتخبابيخا كتم معرارخ تقلالك رابعت نتبي تحساسبان عبيتن جروز مايندسيت بدو كم ممهارن مبرتعن غيركا مقبال كلتن مستوعلن بصعرن بصنعاتن كم معبال كم زكالن مأمان مالتيو بدو كلهم سراوركا نخدللو ጨናፍርካ ንخصفحن አጋጣሚታት ይخفتልካሎ እዚ خون ድሕር ኮይኑ ነቲ ብድሆ ኦኬ እዚ ገጢምኒ ዘሎ ኣነ ይኽብድሆ ዝኽእል ብድሕር እዚ ረህዋይ ኣሎ ብድሕር እዚ ዕቤቴ ኣሎ እንዳበልካ ክትሪኦ ክትክእል ኣለካ ማለት እዩ እቲ ዘጋጠመካ ብድሆታት ናብ ዓወትካ ክትጥምቶ ክትክእል ኣለካ ብዛዕባ ግሮዝ ማይንድሰት እውን ኣብ ዝቕፅል ግዜ ክሰርሓልኩም ስለ ዝኾንኩ ኣስፊሐ ግሮዝ ማይንድሰት كسرحالكم يعني حمشاي مسجانايو نسراوركا كم زمجبن أما تكلكا نغطنعن أو أنت أو نغتكون أزيو حق زكا كله جزء تمسجن عند حركمكا يوز خيلكايو أنت يوزل لك مرات نحرها لك مرات وسخكا مسجانا أنت لك حمسكا بخوم إنا خنا مسجن كنا مسجن نبزل لك gratitude تعبنا قريب بهو سلازلخا بتعدنا سلازلخا كتمسكن دح جميركا كابو تبجيسكا نجارات بزح أبيوتك خلوت تخليخا لك مسجانا كمتي سراور كوينو نعخا أبزيغا كتفرر كتعبن كسفعن كم تخيل كالرقا قصولكم فتو بزق قطامي
ስለዚ ዘክርስኪ እቲ ጨናፍርን ትጉንዳትን ኣገዳሲ እዩ ካብኡ ከዓ ማይ ክሓልፍ እንድሕር ኮይኑ ማዕድናት ክሓልፍ እንተኮይኑ እቲ ሱር እዩ ናትካ ከዓ ቤት ትምህርቲ ከይድካ ምምሃርካ ምስ ሰባት ዘለካ ብዙሕ ፃዕርታት ይግበር እዩ ግን ብኡ ዝመፀ ነገር ኣሎ ድዩ ናትና ኣመለኻኽታ ናትና ኣተሓሳስባ ናትና እምነታት ክቕየር ክሳብ ዘይተኻእለ እቲ ክጓዓዞ ዘለና ለውጢ ኣይሂበናን ማለት እዩ ስለዚ ትኩረት ናትና ኣብቲ ሱር እንድሕር ጌርናዮ ኣብቲ እምነትና እንተጌርናዮ ኣብቲ ኣተሓሳስባና እንተጌርናዮ ኣብቲ ኣጣምታና ኣብቲ ኣመለኻኽታና እንድሕር ጌርናዮ ብዙሕ ነገራት ክንቅይር ንኽእል ኢና ማለት እዩ ኣብኡ ትኩረት ኣብኡ መሰረት ብምግባር ሂወትና ዝመሓየሸሉ መገዲ ክርኢ ኢና እዛ ቪድዮ ተፈቲኹማ ኣብ ኮመንት ፀሓፉለይ ካልእ ከምኡ ዝኣመሰለ ንክሰርሓልኩም ከዓኒ ብዛዕባ እዚ እንተሰርሓልና እንተኢልኩምኒ ደስ ዝብለኒ ንሕጂ የቀኒየለይ